ሓደ መዓልቲ ካብ ድቃሶም ተበራቢርኩም ኣብ ቅድሚ መስትያት ደው ምስ በልኩም ኣብ ፀጉርኩም ፃዕዳ ነገር ክትርእዩ ትጅምሩ። እቲ ነገር እቲ ስቤት ምዃኑ ድማ ትግንዘቡ። ብፍላይ ኣብ ዕድመ 20ታት ወይ 30ታት ኮይንኩም ስቤት ይርብሽኩም ደሎ ጸሊም ቀለም እናለኸኹም ንግዛዊ ፍታሕ ምድላይ ሰልችኩም ዶ እምበኣር ጽቡቕ ዜና ሎሚ ነዚ ጸገም እዚ ንሓዋር ዝፍውስ ኣብ ክሽናኹም ዝርከብ ተፈጥራዊ ኣገባብ ከካፍለኩም እየ። ሰላም ክቡራት ተኸታተልትና ሎሚ ነዚ ብዙሓት እንዳሃለሉ ዘለና ጉዳይ ፍታሕ ሒዝናልኩም መፂና ኣለና። ስቤት ምልክት እርጋን ጥራሕ ከም ዘይኮነ መብዛሕትኡ ግዜ ሰውነትና ዝህበና ዘሎ መጠንቀቕታ እዩ። እቲ ዘሐጉስ ግን እንታይ እዩ? ነዚ ስቤት እዚ ብዘይ ገለ ኬሚካል ወይ ቀለማት ብተፈጥራዊ መንገዲ ጥራሕ ናብ ቀደሙ ጸሊም ሕብሪ ክንምልሶ ንኽእል ኢና። ከመይ ጌርና? እስከ ብሓንሳብ ንርአዮ። ኣብ ናይ ሎሚ ቪድዮይ ስቤት ወይ ጻዕዳ ፀጉሪ ከመይ ጌርና ከም እንቕይሮ ናብቲ ናይ ቀደም ተፈጥሮኡ ወይ ጸሊም ከመይ ከም ዝምለስ ክንርኢ ኢና። ስለዚ ኣብዛ ቪድዮ እዚኣ ፀጉሪ ምቕላም ዝተፈላለዩ ኬሚካል ምጥቃም ፍጹም የለን። ኣብ ክንድኡስ ብተፈጥሮኣዊ ኣገባብ ከመይ ጌርና ፀጉርና ናብ ናይ ቀደም ቦትኡ ናብ ጸሊም ተፈጥሮኡ ከም እንምልሶ ብሓባር ክንርኢ ኢና። ንስኻትኩም እውን ላይክ፣ ሼር ከምኡውን ሰብስክራይብ ምግባር ክሳብ መወዳእታ እዛ ቪድዮ ምሳይ ጽንሑ። ጻዕዳ ፀጉሪ ወይ ስቤት ከመይ ጌርና ከም ነጥፍኦ ካብ ምርኣይና ቀዲምና ጻዕዳ ፀጉሪ ወይ ስቤት ስለምንታይ ከም ዝኸሰት ብሓባር ንመልከት። ናይ ፀጉርና ሕብሪ ቀንዲ መበገሲኡ ሜላኒን ዝተባሃለ ንጥረ ነገር እዩ። እዚ ሜላኒን ዝተባሃለ ንጥረ ነገር ፀጉርና ጸሊም ንክኸውን ይገብር። ናይ ገለ ሰባት ሜላኒን ኣብ ኣካላቶም ትሑት እንተደኣ ኮይኑ ፀጉሮም ጻዕዳ ወይ ወርቃማ ሕብሪ ናይ ምዃን ዕድል ኣለዎ። ጉድለት ምግቢ ምስ ዘጋጥመና ኣካላትና ምስ ተመረዘ ወይ ድማ ብዝለዓለ መጠን ናይ ጭንቀት እንተደኣ ሃሊና እቲ ሜላኒን ዝተባሃለ ንጥረ ነገር ካብ ኣካላትና እናጠፍአ ይኸይድ። እዚ ድማ ጸሊም ሕብሪ ፀጉርና ክጠፍእ ይገብሮ። ኣብዚ ግን ሓደ ነገር ምዝራብ ይከኣል እዩ። ፀጉርና እናሰየበ እናጻዕደየ ዝኸይድ እንተኾይኑ ብሓፈሻ ፀጉርና ብሓንሳብ ንከይፅዕዱ ወይ ንከይስይብ ምክልኻል ንኽእል ኢና። ዝሰየበ ፀጉሪ እንተሃሊና እውን እንደገና ጸሊም ንክኸውን ብተፈጥራዊ ኣገባብ ክትዓራረ ይኽእል እዩ። እሞ እንታይ እዩ ነዚ ሜላኒን ዘጉድሎ? እቲ ናይ መጀመርታ ፀጉርና ንከይስይብ ወይ ጻዕዳ ንከይኸውን ካብ ዝገብሩ ነገራት ሓደ ጭንቀት እዩ። ንነዊሕ ግዜ ንጭነቕ እንተኮይና በብቁሩብ ኣብ ኣካላትና ዘሎ ሜላኒን እናነከየ ፀጉርና እውን ሰያብ እናኾነ ይመጽእ። ዝተፈላለየ ኣድለይቲ ንጥረ ነገራት ቫይታሚናት ካብ ኣካላትና እናጠፍኡ እንተኾይዶም እውን ፀጉርና ጻዕዳ ናይ ምዃን ዕድሉ ሰፊሕ እዩ። ሕማም ሽኮርያ፣ ምምራዝ ኣካላትና ዘይኣኸለ ድቃስ ምድቃስን ካልኦት ፀጉርና ጻዕዳ ንክኸውኑ ወይ ሰያብ ፀጉሪ ንክህልወና ዝገብሩ ነገራት እዮም። ስርዓተ ኣመጋግባና፣ ኣብ ውሽጢ ኣካላትና ዝፍጠሩ ሕበጣት፣ ንፀጉርና ዝጎድኡ ሻምፖታት፣ ቅብኣታት እውን ፀጉርና ጻዕዳ ንክኸውን ይገብሩ እዮም። ሕጂ ድማ ጻዕዳ ፀጉሪ ወይ ስቤት ምስ ጭንቀት ዘለዎ ምትእስሳር ንመልከት። ክትኣምንዎ ትኽእሉ ወይ ኣይትኽእሉን ብርቱዕ ጭንቀት ኣብ ሓንቲ ለይቲ ወይ ኣብ ውሽጢ ሒደት ሰሙናት ፀጉርና ጻዕዳ ናይ ምግባር ዓቕሚ ኣለዎ። እዚ ዝኾነሉ ምክንያት ድማ ኣካላትና ኣብ ከቢድ ጭንቀት ንዝኣቱ ኮርቲሶልን ኣድሬናልን ዝተባሃሉ ንጥረ ነገራት ናብ ኣካላትና ይነዝዑ። እዞም ንጥረ ነገራት ወይ ሆርሞናት እዚኦም ድማ ብቐጥታ ነቲ ሜላኒን ዝተባሃለ ሆርሞን እናጎድእዎ ይኸዱ። ሜላኒን ኣብ ኣካላትና እናጠፍአ ዝኸይድ እንተኾይኑ ድማ ፀጉርና ጻዕዳ ይኸውን። በዚ ምክንያት እዚ ኣብ ውሽጢ ሒደት መዓልታት ወይ ሰሙናት ኣብ ጭንቀት እንሕልፍ እንተኾይና ፀጉርና ብቐጥታ እናጻዕደየ ይኸይድ። ብጭንቀት ዝመጽእ ስቤት ንምንካይ ድማ ዝተፈላለዩ ነገራት ምግባር ንኽእል ኢና። ስፖርታዊ ምንቅስቓሳት ምግባር፣ እኹል ድቃስ ምድቃስ፣ ኣመጋግባና ምዕራይ፣ ከምኡ'ውን ጥበብ ምስትንታን ምምሃር እዮም። ፀጉርና ስለምንታይ ይጽዕዱ? ፀጉሪ ዘጻዕድዩ ወይ ስቤት ዘምጽኡ ቀንዲ ምክንያታት ኸ እንታይ እዮም ዝብል ምስ ረአና ሕጂ ድማ ፀጉርና ናብ ጸሊም ሕብሪ ወይ ናብቲ ቀንዲ ሕብሩ ንኽምለስ ዝገብሩ ዓይነታት ምግቢ ንመልከት። ወዲ ሰብ ውፅኢት ናይ ዝበልዖ ይበሃል። ፀጉርና እውን ካብዚ ዝተፈለየ ኣይኮነን። ጽቡቕን ኣዎንታዊ ነገር እንተተመጊብና ፀጉርና እውን ውቅብን ተፈጥሮኣዊ መንገዱ ዘይለቅቕን ኮይኑ ይቕጥል። ነቲ ዝሰየበ ፀጉሪ ናብ ጸሊም ሕብሪ ንምምላስ ካብ ዘድልዩና ምግቢ ወይ ንጥረ ነገራት ሓደ ቫይታሚን ቢ12 እዩ። ቫይታሚን ቢ12 ኣብ እንቋቑሖ፣ ዓሳ ከምኡ'ውን ከብዲ ብበዝሒ ንረኽቦ። በዚ ምክንያት እዚ ቫይታሚን ቢ12 ብግቡእ እንተተጠቒምናሉ ወይ እንተተመጊብናዮ ፀጉርና ናብ ጸሊም ሕብሪ ናይ ምምላስ ዕድል ኣለዎ። ኮፐር ድማ ካልእ ንጸሊም ሕብሪ ፀጉርና ንምዕቃብ ናይ ጸሊም ሕብሪ ንምምላስ ኣድላይ ዝኾነ ንጥረ ነገር እዩ። ኮፐር ኣብ ብርስን ከምኡ'ውን ኣብ ጸሊም ቸኮሌት ብቐሊሉ ክንረኽቦ ንኽእል ኢና። ጥዑይ ዝበሃል ጮማ ወይ ፋት ምጥቃም እውን ካልእ ፀጉርና ጸሊም ሕብሪ ሒዙ ንክቕጽል ዝገብሩ ምክንያታት እዮም። ጥዑይ ጮማታት ወይ ፋት ክንረክብ እንኽእለሉ
ካብ ኣቮካዶ፣ ለውዝ፣ ዘይቲ ኣውሊዕ ካልኦት ተመሳሰልቲ ምግብታት እዮም። ዝተፈላለየ ኣንቲኦክሲዳንት ዘለዎም ምግብታት ምብላዕ የድሊ። እዚኦም ድማ ከም ጻዕዳ ሽንጉርቲ፣ ዝንጅብል፣ ዝተፈላለዩ ዓይነታት ሽንጉርቲ ብምጥቃም ንረኽቦም። እንበልዖም ምግቢ ምስ ረኣና ድማ ሕጂ ድማ ኣየኖት ምግቢ ካብ ማኣድና ወይ ምግብና ክነርሕቕ ከም ዘለና ብሓባር ንርአ። እቲ ቀዳማይ ሽኮር እዩ። ብተወሳኺ ዝተጠበሰ ምግቢ፣ ጥዑም ጣዕሚ ዘለዎም ልስሉሳት መስተ፣ ልዕሊ መጠን ካፌን ምጥቃም ክነጉድል ኣለና። ነቲ ዝበቆለ ፀጉርና ካብ ምክንኻን ብዘይነኣስ ንሱር ፀጉርና ወይ ስካልፕ ተባሂሉ ዝፅዋዕ ክፋል ርእስና ብግቡእ ምክልኻን እውን ካልእ ኣገዳሲ ነገር እዩ። ሱር ፀጉርና ወይ መበገሲኡ ተዓፅዩ ነቂፁ ወይ ሕበት ኣልይዎ ፀጉርና እናተጎደ ይኸይድ። ስለዚ ፀጉርና ካብ ሱሩ ጀሚርና ክንከናኸኖ ኣለና። ነዚ ድማ እንታይ ነገራት ክንጥቀም ከም ዘለና ብሓባር ንርአ። እቲ ቀዳማይ ዘይቲ ሮዝመሪ እዩ። ብተወሳኺ ግን ዘይቲ ካስትሮ፣ ዘይቲ ኮኮናት፣ ዘይቲ ጸሊም ሽንጉርቲ ወይ ድማ ብላክ ሲድ ኦይል ዝተባሃሉ ንጥረ ነገራት ብግቡእ ኣብ ፀጉርና እንተለኺናዮ ፀጉርና ናይ ምስያብን ምፅዕዳይን ዕድሉ እናነከየ ይመጽእ። ካብ ኣመጋግባናን ፀጉርና ካብ ምክንኻን ሓሊፉ ገለ ናይ ብራህ ህይወት እውን ፀጉርና ካብ ጻዕዳ ሕብሪ ተላቂቁ ናብ ጸሊም ሕብሪ ንኽምለስ ይገብሮ። ንኣብነት ንጉሆ ፀሓይ ምውፃእ፣ ቫይታሚን ዲ ብግቡእ ንክንረክብ፣ ኣብ ኣካላትና ዘሎ ሆርሞን እውን ዝተስተኻኸለ ንክኸውን ይሕግዘና። ማይ ብግቡእ ምስታይ እውን ኣዝዩ ኣገዳሲ እዩ። ብፍላይ ማይ ልዕሊ 2 ሊትር ኣብ መዓልቲ እንተሰቲና ኣብ ኣካላትና ዘለዎ መርዛማ ነገራት ተጻርዮም ይወጡ። ኣካላትና እውን ጥዑይ ይኸውን። ኣካላትና ጥዑይ ኮይኑ ማለት ድማ ፀጉርና እውን ውቁብን ጥዑይን ኮይኑ ይቕጽል ማለት እዩ። ጭንቀት እውን ክንከላኸል ኣለና። ዮጋ ብምስራሕ፣ ሙዚቃ ብምስማዕ ከምኡ እውን ጸሎት ብምግባር ንጭንቀት ካብ ኣካላትና ክነጥፍኦ ንኽእል ኢና። ካብ 7 ክሳብ 8 ሰዓት እንተወሓደ ኣብ ሓደ መዓልቲ ናይ ምድቃስ ግዴታ እውን ኣለና። ከም ሞሪንጋ ዝኣመሰሉ ተፈጥሮኣዊ ተኽልታት ንፀጉርና ብምልካይ ጻዕዳ ፀጉሪ ምክልኻል ይከኣል። ኣብ መወዳእታ ድማ ነዚ ንብል ፀጉርና ሰይቡ ማለት ጻዕድዩ ማለት ንዘለኣለም ከምኡ ኮይኑ ይቕጽል ማለት ኣይኮነን። ኣብ ክንድኡስ ብተፈጥሮኣዊ ኣገባብ ፀጉርና ናብ ናይ ቀደም ጸሊም ሕብሪ ንኽንምልሶ ምግባር ይከኣል እዩ። ብፍላይ ነቶም ኣብ ላዕሊ ዝገለጽናዮም ቀንዲ መንገድታት እንተተጠቒምናሎ ፀጉርና ብቐሊሉ ክነጸልሞ ንኽእል ኢና። ከምቲ ዝረኣኹምዎ መፍትሒኡ ስቤት ኣብ ኢድና እዩ ዘሎ። ብምዕሩይ ኣመጋግባ ካብ ዘይጠቕሙ ነገራት ብምርሓቕ ከምኡ'ውን ንኣነባብራና ብምምሕያሽ ነቲ ስቤት ዝነበረ ፀጉርና ናብ ንቡር ሕብሪ ክንምልሶ ንኽእል ኢና። እዚ ሓደ ለይቲ ዝመጽእ ለውጢ ኣይኮነን፣ ግን ትዕግስቲ እንተጌርኩም ውጽኢቱ ዘደንቕ እዩ። ንስኹም ከ ስቤት ንምክልኻል ወይ ንምምላስ ትጥቀሙሉ ተፈጥሮኣዊ ኣገባብ ኣለኩም ዶ? ኣብ ታሕቲ ኣብ ኮሜንት ጻሓፉለይ ምእንቲ ኩላትና ክንመሃረሉ። ነዛ ቪድዮ ላይክ፣ ሼር ከምኡ'ውን ሰብስክራይብ ምግባር ኣይትረስዑ። ኣብ ቀጻሊ ቪድዮ ብኻሊእ ሓድሽ ጠቓምን ሓበሬታ ክሳብ ንራኸብ ሰናይ ቀነ።